He's a black diamond, shining bright. Biniam Girmay. Let's go. He's a hero to his nation, representing hope and pride. And with every ሰላም ሰላም ክቡራት ተዓዘብትና፣ ከመይ ጸኒሕኩም? እዚ መደብ እዚ ብምኽንያት ዓወት ናይ ቢንያም ተቐዳዳማይ ማለት እዩ። ቢንያም ብዛዕባኡ እንታይ እንታይ ይበሃል ኣሎ ወይ ከዓ እንታይ ዓይነት ስምዒት ኣሎ ምስ ኩሎም ዝረኸብናዮም ስነ ጥበባውያን ከምኡውን ካልኦት ሰባት ጠጠው እናበልና ንእሽተይ ዕላል ከነካይድ ኢና። ምሳና ጽንሑ። ሰላም፣ መጀመርታ ሰላም። ከመይ ውዒሎም? እንቋዕ ሓጎሰና። ደሓን። መጀመርታ ሽምኩም ከተላልዩኒ። ኣነ ሽመይ መሓመድ ይበሃል። ወዲ ጀበሊ ይበሃል። እሺ፣ ወዲ ጀበሊ ኢለ ወይ ባባ መሓመድ ተብልኩም። ደሓን፣ ሓደ ወላ መሓመድ ተብልክኒ ደስ እዩ ዝብለኒ። ሕራይ፣ እሺ፣ ባባ መሓመድ። ኣብዚኣ ብዛዕባ ቢንያም ሕቶታት ዘለዋኒ። ቀዳመይቲ ሕቶይ፣ ብተደጋጋሚ ዓወት ናይ ቢንያምሲ እንታይ ይስምዓኩም ከም ኤርትራዊ መጠን? ምናልባት ሓድሽ ኣጋጣሚ እንድዩ። እዚ ዝኾነ ሰብ ዋላ ኤርትራዊ ዘይኮነስ ዝኾነ ጸሊም ቆርበት ዝለበሰ ዘሐጉስ እንድዩ። ሕጂ መጀመርያ ግዜ ንኤርትራ፣ ዳሕራይ ንስድሩ፣ ዳሕራይ ንሙሉእ ኣፍሪቃ፣ ዳሕራይ ንዝኾነ ጸሊም ሕብሪ ዝለበሰ። ምኽንያቱ እንታይ ማለት እየ፣ እዞም ኣንግሎ ሳክሰን ኢና ዝብሉ ወይ ንሕና እዞም ሱፐር ሁማን ኢና ዝብሉ ኣብ ዓለም ዘለዉ ንነብሶም ከም ዝበለጹ ገይሮም ስለ ዝወስድዋ፣ ምናልባት ብገለ ስፈር ከሽከሽ ኢልዎም ኣሎ። ብኩሉ ዋላ ኣይንስዓሮምሲ፣ እዚ ናይ መጀመርያ ስዕረት ናይ ብሽክሌታ ከጋጥሞም ከሎስ ካልእ ስዕረት ከም ዝጽበዮም ዘሎ ኮይኑ ይስምዓካ ማለት ይጅምር ኣሎ ማለት እዩ። ጻዕዳስ ክትዛረቦ ዘይትኽእል፣ ዓቕሙ ከምኡ ክትመራመር ዘይትኽእል፣ ዘዊርካ ክትሓልፎ ከም ዘይትኽእል ብከምኡ ሰብ ስለ ዝኣምን ነበረ፣ ምናልባት ነቲ ከምኡ ዝነበረ ስምዒት ተሰይሩ ክኸውን ይኽእል እዩ ማለት እዩ። እሺ፣ ሕራይ። እስከ ንቢንያም ብብዙሕ መግለጺታት ክንገልጾ ንኽእል እንዲና። እስከ ንስኹም ከም ኣቦ፣ ከም ውላድኩም መጠን ብሰለስተ ቃል ግለጹ። ኖ፣ ማለተይሲ ብናይ ቢንያም ነገር ሓድሽ ነገር ስለ ዝኾነሲ፣ እዚ እዩ ክትብሎ ኣይትኽእልን እንድኻ። ግን ኣብኡ ከሎሲ ከም ተኣምር ኢኻ ትገልጾ። ተኣምር ስለ ዝኾነ ተኣምር ኢኻ ትብሎ። ምኽንያቱ ጻዕዳስ ካባይ ይበልጽ ስለ ትብል፣ ወላ ሞራል እዩ ከማን፣ ኣብዞም ኣንግሎ ሳክሰን እዞም ዓበይቲ ንሕና ኢና ዝብሉ ከም ክዘሉ ትሪኦም፣ ገለ ትሪኦም፣ ወላ ኣብ ፊልሚ ኣጸባቢቖም የርእዩኻ። ጻዕዳ ከም ዝስዕር፣ ጻዕዳ ብልሒ ከም ዘለዎ ገለ፣ ልክዕ ብልሒ ክህልዎም ይኽእል እንድዩ፣ ግን ካልእ ሰብ ከም ዘይወዳደሮም ገይሮም ስለ ኣቕሪቦሞ ዝነበሩ ኣብ ዓለም፣ ሕጂ ምናልባት እዚ መጀመርያ ናይ ጸሊም ክእለት መግለጺ ክኸውን ይኽእል ማለት እዩ። ስለዚ ብጣዕሚ ዝኾነ ሰብሲ ደስ ይብሎ። ዝኾነ ካልእ ትረፍሲ ዋላ እቲ ሓቀኛ ዝኾነ ጻዕዳ እውን እንቋዕ ሰብ ተመዓራረየ ኢሉ ዝኣምነሉ ግዜ እዩ ማለት እየ። ቢንያም ከም ተወዳዳራይ ናይ ኤርትራ ወኪል እዩ ከይዱ ዘሎ። ቀጠልያ ማልያሲ ሒዝዋ ክመጽእ ይኽእል እዩ ኢልኩም ትግምቱ ዶ? ኖ፣ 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 ግምት እኮ ኣይነበረን። እንታይ ድዩ መሲልኪ፣ መጀመርያ ግዜ ኩሉ ሻዕ ምስ ሓደ ጻዕዳ ክትወዳደር ከለኻ ብናይ ቀደም ኣረኣእያ ይኽእል እዩ ኢልካ ስለ ትኣምን ብውሽጥኻ ኮምፕሌክስ ስለ ዘለካ፣ ሕጂ እንታይ የርእየካ ክንደየናይ ደፋር ምዃኑ ምስቲ ክእለቱሲ ደፋር እዩ። ጻዕዳሲ ከምዚ ምሻ ንጻዕዳ፣ ዋ፣ ንጻዕዳ ምሽ ከምኡ ዝብሉ ኣለዉ ገሊኦም። በቲ ናይ ቀደም ሰብ ተዳሂልዎ ነበረ ብመግዛእቲ ዝኾነ ጸሊም ጻዕዳስ ከም ብርቱዕ፣ ከም ዘይረስሕ፣ ጽሩይ፣ ኣተሓሳስብኡ ንጹር ገለመለ ጌርካ ስለ ትወስዶ፣ ሕጂ ግን በዚኣ ጀሚርዎም ኣሎ ማለት እዩ። ንመጀመርያ ዘ ቀዳማይ ተቓላሳይ ጸሊም እዩ ማለት እዩ። ተቓላሳይ ጸሊም እዩ ማለት እዩ። ከምዚ ሲ ዝኾነ ጸሊም ሲ ክኾርዓሉስ ግዴታ እዩ በሃላይ እዩ። ሕራይ፣ እሺ። እዚ ቢንያም ግርማይ ኣብ ቱር ዲ ፍራንስ ዘመዝግቦ ዘሎ ዓወት ኣብ ንኣሽቱ ህጻናት ኤርትራ ወይ ከዓ ኣብ መንእሰያት እንታይ ዓይነት ጽልዋ ወይ ከዓ እንታይ ዓይነት ድርኺት ኣለዎ? ምናልባት እዚ እኮ ጥራይ ንኤርትራዊ ዝምልከት ጥራይ እኮ ኣይኮነን፣ ንዳርጋ ንዝኾነ ጸሊም እኮ እየ ዝብለኪ ዘለኹ። ኤርትራዊ ግዳ ሓዉ፣ ወዲ ዓዱ፣ ወዲ ሃገሩ ብሃገር ደረጃ ዝብጽሖ ዘይኮነሲ፣ ዝኾነ ማለት ዝኾነ ጸሊምሲ ፈልጥ ኖ፣ ሕጂ ክኣምን ጀሚሩ ማለት እዩ። ስለዚ ዓቢ ኣርኣያ ኣንኳይ ንኤርትራ፣ ስለዚ ደቂ ዓዱስ ወይለይ እዚ ምሳና ዝውዕል ነበረ፣ ምሳና ዝፃወት ነበረ፣ ከምዚ ካብ ገበረ ኢሎም ሲ ኒሕ ክገብሩስ ግዴታ እዩ ማለት እዩ። እሺ፣ ሕቶታተይ ወዲአ ኣለኹ። የቐንየልና ነዚ እወ፣ ማለተይ ከዓ ብዝበለፀ ከዓ ኣቦኡ ከማን ምቕሉል ስለ ዝኾነ፣ ካብ ምቕሉላት ስድራ ቤት ከም ተወልደ ድማ እዚ ክርስዖ ኣይደልን። ነቦኡ እውን ዓቢ ምስጋና የድሊ። ኣብ ወደይ ዋላ ሓንቲ የብሉን፣ የብሉን ማለት የብሉን ማለት ከምዘይ ብግብሪ ስለ ዝኣመቶም ገዛ ወደይ ዋላ ሓንቲ የብሉን። ፈጣሪ እዩ በቲ ናይ ባህሊ ዘረባ ከምዚ ኣላህ እዩ ዓዊትዎ ወይ ድማ ረቢ እዩ ዓዊትዎ ዝብል ኣዘራርባ ምዝራብ፣ ምቕሉል ኣዘራርባ ንገዛ ርእሱ እቲ ገዛ ክቡር ከም ምዃኑ፣ ክብረት ናይ ወዲ ሰብ ምቕሉልና ስለ ዘይ ምቕሉላት ገዛ ስለ ዝኾኑ እቲ ምቕሉልነቶም ንዕኡ እውን ሓጊዝዎ ኣሎ ዝብል እምነት ኣለኒ ማለት እዩ። ሕራይ፣ የቐንየልና። Thank you። ነዛ ግዜኻ ምስዋእካ የቐንየልና። የቐንየልና። መዓልቲ። ሕራይ፣ መጀመርታ እንቋዕ ሓገሰና። ሓጎስ ኩላትና። መጀመርታ ሽምካ ንተዓዘብትና ከተላልየለይ። ሽመይ ሳሙኤል ዓጽመ ጊዮርጊስ ይበሃል። ዝሰርሐሉ ስራሕ ከዓ ኣርት እዩ። ሕራይ፣ ጽቡቕ። ብዛዕባ ቢንያም እየ ሕቶታት ኣዳልየልካ ዘለኹ። ብተደጋጋሚ ዓወት ናይ ቢንያምሲ እንታይ ይስምዓካ ወይ ከም ኤርትራዊ መጠንሲ እንታይ ስምዒት ኣለዎ? ብቃላት ክገልጾ ኣይክእልን እየ። ሶሪ፣ ማራ እንደ ኣይክእልን እየ። ንዓይስ ልዕሊ ሓጎስ እዩ። ካልኣይቲ፣ ንቢንያም ብሰለስተ ቃል እስኪ ክትገልጾ ፈትን። ብዙሕ እንድዩ መግለጺኡ፣ ግን ብሰለስተ ቃል እስኪ ክትገልጾ ፈትን። ቢንያም ኩሉ እንድዩ። ቢንያም ጅግና እዩ። መትከል ዘለዎ ሰብ ምሻል ሓቦኛ ኢኻ። እሺ፣ ጽቡቕ። ቢንያምሲ ከምዚ ዘለዎ በዚ ሒዝዎ ዘሎ ብቕዓትሲ ቀጠልያ ማልያስ ሒዝዋ ክመጽእ እዩ ኢልካ ትግምት ዶ? ተሓሲብክዮ። ግድን ከኣ እምበር። ግድን ከኣ እምበር። ግድን። ብዘይ ጥርጥር። ሕራይ፣ እዚ ቢንያም ግርማይ፣ ተቐዳዳማይ ቢንያም ግርማይ ኣብ ቱር ዲ ፍራንስ ዘመዝግቦ ዘሎ ዓወታት፣ ዘመዝግቦ ዘሎ ነጥብታትሲ ኣብ ኤርትራ ዘለዉ ህፃናት ይኹኑ ወላ ዓበይቲ መንእሰያትሲ እንታይ ጽልዋ ወይ ከዓ እንታይ ድርኸት ኣለዎ? መንገዲ ማለት ንኸምኡ ዓወት ንክበፅሑ፣ ንኸምኡ ደረጃ ንክበፅሑ መገዲ ኮይኖም ኣለዉ። ሕራይ፣ በዚ ኣጋጣሚ ንተዓዘብትና ናይ ዮሃና መልእኽቲ እንተለካ ተመሓላልፈልና። ውሽጥን ወፃእን ዘሎ ኩሉ ህዝቢ፣ ኩሉ ኤርትራዊ ማለት እዩ፣ ዮሃና ክብሎ ደሊ። ሕራይ። ሓጎሰና። ሕራይ፣ ግዜኻ ሰዊእካ ምሳና ኣብዚ ብምሕታትካ የቐንየለይ። Thank you፣ የቐንየለይ። ጽቡቕ። ሕራይ፣ ብመጀመርታ እንቋዕ ሓጎሰና። ሓጎስ ኩላትና። መጀመርታ መላእ ህዝቢ ሽምካ? ኤርትራ እንቋዕ ሓጎሰና። ሬድዋን ዑስማን ወዲ ሓማ ይበሃል። ሕራይ፣ ኣብዚኣ ብዛዕባ ቢንያም ንእሽተይ ሕቶታት ኣለዋኒ። ሕራይ፣ ብተደጋጋሚ ናይ ዓወት ናይ ቢንያም እንታይ ይስምዓካ ወይ ከም ኤርትራዊ መጠን እንታይ ይስምዓካ ንዓኻ? እወ፣ ቢንያም ግርማይ ከምቲ ከም ኩሉ ኤርትራዊ ማለት እዩ፣ ብጣዕሚ ይሕጎስ። ካልኣይ ከዓ ከምቲ ክቡር ፕረዚደንት ሃገርና ኢሳያስ ኣፈወርቂ ዝበሎ፣ ኩሉ ግዜ ብዙሓት ቢንያማት ኣለዉ። ሕጂ እውን ካብኡ ንላዕሊ ክመፁ፣ እዚ ቢንያም፣ ናይ ቢንያም ጉዳይ ዓቢ ነገር እዩ። እዚ ከምዚ ክገልፆ ኣይክእልን እየ ናይ ቢንያም ጉዳይ። ሕጂ ብዛዕባ ቢንያም ካብ ሓንቲ መግለፂ የብለይን። ብጣዕሚ ሕጉስ እየ ኣነ ብቢንያም። እስከ ንቢንያም ብሰለስተ ቃል ክትገልፆ ፈትን። ቢንያም፣ ኣነ መግለፂ የብለይን። ብጣዕሚ ንፉዕ እዩ። ኣብ ዝሓለፈት ፖስት ኣወል ስዒድ ገሊፅዋ ነይሩ። ኤርትራዊ ዘርኣይ ድረስ ኢልዎ ነይሩ። ኦኬ፣ ኣነ ኸዓ ቢንያም ዘርኣይ ድረስ ይብሎ። ከም ናቱ መግለፂ፣ ካብ ናቱ መግለፂ ኣነ ኣይፍለን። ሕራይ፣ ቢንያም ግርማይ በዚ ዘለዎ ብቕዓት ወይ ከዓ በዚ ዘለዎ ሒዝዎ ዘሎ ዓወታት ዘጓናፅፎ ዘሎስ ቀጠልያ ማልያስ ሒዝዋ ክመፅእ እዩ ኢልካ ትግምት ዶ? ቀጠልያ ማልያ ጥራሕ ዘይኮነሲ፣ እታ ብዓባያ እንድዩ ሒዝዋ ክመፅእ። ኣነ ኸዓ ቀጠልያ ጫማ ገይረ ክፅበዮ እየ ንቢንያም። ግድን ኢኻ ከምፅኣኻ። ሕራይ፣ ጽቡቕ ክስታዩ። ሕራይ፣ ቢንያም ግርማይ እዚ ኣብ ቱር ዲ ፍራንስ ዘጓናጽፎ ዘሎ ዓወት ወይ ከዓ ሒዝዎ ዝመጽእ ዘሎ ዓወታት ኣብ ኤርትራ ዘለዉ ህጻናት ወይ ከዓ መንእሰያት እንታይ ዓይነት ስምዒት ወይ ከዓ እንታይ ዓይነት ድርኺት ክፈጥር ይኽእል ኢልካ ትሓስብ? ኦኬ፣ ቢንያም ብጣዕሚ ንፉዕ እዩ። ከም ዝበልኩ ዓንቶ እዩ። ቢንያም ካብ መቃይሮ፣ ከምዚ መሰጋገሪ ድልድል እዩ። ኣብ ኣፍሪቃ ደይኮነስ፣ ሓበን ኣፍሪቃ ጥራሕ ደይኮነስ፣ ሓበን ዓለም እዩ ቢንያም። ኦኬ? ንኣፍሪቃውያን ከዓ እሞ ከዓ ብዝያዳ ንኤርትራ ኣይኮነን ቢንያም ሕጂ ብደረጃ ኤርትራ ኣይኮንኩና ንሓስብ ቢንያም ሕራይ ኣብ ኤርትራ ዘለዉ ኩሎም ተቐዳደምቲ ብሽክለታ ካብ ቀደም ጀሚርና ካብ በዓል የማነ ተኸስተ ገለ እንድሕር ኢልና ራእይ ስለ ዝነበረ ከምዚ ዓንተይ ዝበልኩ ክቡር ፕረዚደንት ሃገርና እውን ኢልዎ እዩ። ቢንያም ግርማይ ማለት መርሖ ናይ ኩሉ ነገር እዩ። ንህዝቢ ኤርትራን ነቶም ሕጂ ዘለዉ ብምሉኦም ኮርታተር ሃገርና ቢንያም ኣነ መግለፂ የብለይ ብዛዕባ እዩ። ሓራይ፣ ሕቶታት ወዲአ ኣለኹ። ቅድሚ ምፍናውና ግን ንተዓዘብትና ናይ ዮሃና መልእኽቲ ክትሓልፍ። ኦኬ፣ ኣብ መላእ ዓለም ዝርከቡ ኤርትራውያን ፈተውቲ ኤርትራውያን እንኳዕ ሓጎሰና። ጌና ቢንያም መበገሲ ዳ እዩ እምበር መወዳእታ ኣይኮነን። ብዙሓት ቢንያማት ከም ዘለዉ ከዓ ኣይጠራጠርን እየ። Thank you። Thank you። የቐንየልና። ሕራይ፣ ሰላም። ሰላም፣ ደሓን ዶ? መጀመርታ እንኳዕ ሓጎሰና። ሓጎስ ኩላህና ብጣዕሚ ጽቡቕ። ምስ ተዓዘብትና ሽምካ ተላለየለይ። ሽመይ ሚካኤለ ርእሶም ሙቹ እበሃል። ኣርቲስት ማለት እዩ። ሕራይ፣ ሕጂ ብዛዕባ ቢንያም፣ ተቐዳዳማይ ቢንያም ግርማይ ሕቶታት ዘለዋኒ። ብተደጋጋሚ ዓወት ናይ ቢንያም ግርማይ እንታይ ይመስል ወይ ከዓ እንታይ ይስምዓካ? ናይ ቢንያም ገሊጽካ ኣይውዳእን እዩ። ብጣዕሚ ሻለካ ብውሽጥኻስ ካሊእ እዩ። ገሊጽካ ኣይትውድኦን ኢኻ ናቱ። እቲ ዝገብሮ ዘሎ ብጣዕሚ፣ ብጣዕሚ ንሃገሩ ጸዊዑስ ምሉእ ኣፍሪቃ ዶ ጸዊዑ ዘሎ ንዓለም። ሕራይ፣ ንቢንያም ግርማይ በዚ ብዙሕ መግለጽታት ወይ ከዓ ብዙሕ መጸውዒታት እዩ ዘሎ። ንግርማይ መግለጺ የብሉን። እስከ ብኣኻ ወይ ከዓ ብምቹ ብናትካ ብሰለስተ ቃል እስካ ክትገልጾ ፈትን። ንቢንያም ክገልጾ እንተኾይነ ብሓደ እንታይ መሲልኪ? ነዚ ንኤርትራ ነቶም ንኣሽቱ ወለዶ መርኣያ ኮይኑ ማለት ሲ ሕጂ ብፍላይ በዚ ዘሎ ደመዝግቦ ዘሎ ዓወታት ሲ እቶም ቆልዑ ንኣሽቱ እውን ሕጂ በዞም ዘለውስ ከመይ ትሪኦም ኣለኻ? ትሬን ክገብሩ ከለዉ ገለስ ማለት እቲ ውሽጣዊ ስምዒት ስለ ዘሎ ማለት እዩ። ማለት ብዙሕ ምህረልና ኣሎ ግርማይ፣ ቢንያም ግርማይ ማለት እዩ። እዋ። ሕራይ፣ በዚ ዘመዝግቦ ዘሎ ዓወታት ወይ ከዓ በዚ ዝኸዶ ዘሎ ነጥብታት ብሉፅ ነጥቢ እናመዝገበ እዩ ዝኸይድ ዘሎ ቢንያም ግርማይ። ቀጠልያ ማልያስ ሒዝዋ ክመፅእ እዩ ኢልካ ትግምት ዶ? ዋ፣ 10 ካብ 10 እምበር። ንሳ ትሪፍዋ ከም ዘይመፅእ ብምሉእ ህዝቢ ኤርትራ ተኣማሚኑ እዩ። በርከስ ሒዝዋ ከም ዝኣቱ ብዛ ዓዲ ትፍልጥ እያ። ሕራይ፣ ጽቡቕ ግምት እዩ። ሕራይ፣ እዚ ቢንያም ግርማይ ወይ ተቐዳዳማይ ቢንያም ግርማይ ኣብ ቱር ዲ ፍራንስ ዘመዝግቦ ዘሎ ዓወታት ንንኣሽቱ ወለዶ ኤርትራ ወይ ከዓ ነዞም ዘለዉ ናይ ሕጂ ወለዶ መንእሰያት እንታይ ስምዒት ወይ ከዓ እንታይ ድራኻ ክፈጥር ይኽእል? ስምዒት ብዙሕ ነገር እዩ ዝፈጥር። እንዶ ነቶም ንወለዶ ዶ ይኮነ እዚ ዋላ ዓበይቲ ሰብኡት በዚ ሓጎስ ትሪኦም ኣብ ዝኾነ ንሪኦ ዘለና ሲ ስርሑ ረሲዑ ደው ኢሉ ደይርኢ መንእሰይ ደይርኢ ዓቢ ሰብኣይ ሰበይቲ የለን። ሓቂ ዘረባ ክነግረክ በርከ ሆ ክብል ከሎ ብምሉእ ዋላ መኻይኖም ኣብ ደሎም ኣጸጊዖም እዮም ዝርኢ። በርከ ዋላ ሰብ ታክሲ ጽዒኖም ከለዉ ወሪዶም ሆ ተሰሚዖም ድርኢ ኣለዉ። በርከ ብጣዕሚ ድዒ ኣነ ይገልጾ ነየ ከምዚ ምሻለኪ ብጣዕሚ ውሽጣዊ ስምዒት እዚ ናይ ብሓቂ ከምቲ ደየለ። ሕራይ፣ በዚ ኣጋጣሚ እዚ ዮሃና ክትብሎም ትደሊ ሰባት ኣለዉ? ዕድል። ዮሃና ዝብሎ ንመላእ ህዝቢ ኤርትራ ምክልኻል ኤርትራን እንኳዕ ሓጎሰኩም። ሕራይ፣ የቐንየልና። ግዜኻ ሰዊእካ ነዛ ሕቶታት ብምላስካ የቐንየለይ። Thank you። Thank you። ሕራይ፣ እንኳዕ ሓጎሰና መጀመርታ። እንኳዕ ሓጎሰና ንኹልና። ሽምኪ ንተዓዘብትና ተላለየለይ። ሙሉእ ሽመይ ሊድያ በረኸት ይበሃል። ኣብ ዝተፈላለየ ሞያ ከዓ ስለ ዝነጥፍ ሽመን ፀዊዐ እሞ ንመንሳእ ክብል። ሕራይ፣ ሕጂ ብዛዕባ ቢንያም ተቐዳዳማይ ቢንያም ግርማይ ሕቶታት ኣዳልየ ዘለኹ። ተቐዳዳማይ ቢንያም ግርማይ ሲ እዚ ዘጓናጽፎ ዘሎ ዓወት ሲ ንዓኽስ ከም ኤርትራዊ መጠን ሲ፣ ከም ኤርትራዊ መጠን ሲ እንታይ ይስምዓኪ? ዋ፣ እቲ ሕቶ ከምዚ፣ ፍሉጥ ነገር እዩ ማለት ሲ እዚ ስምዓኒ እዚ ኢልካ ድግለጽ ኣይኮነን። ሓበን እዩ በቃ ኩርዓት ከምዚ ናይ መንነት፣ ቃልሲ እንዲና ነካይድ ዘለና ከም ኣፍሪቃውያን ኣብ ዓለም መንነትና ሽምና ንኸዓቢ ብዙሕ ጻዕሪ ንገብር ዘለና ሰባት ኢና ምስ ኩሉ ጸገማት ደሎ። ነዚ ኩሉ ከም ሓደ ናይ ስፖርት ኣምባሳደር ኮይኑ ከምዚ ዓይነት ግብረ መልሲ ኣብ ዓለም ክበልና ከሎ ቀሊል ነገር ኣይኮነን። ምክንያቱ ብኩናት ብውግእ ጥራይ ኣይኮንካን እቲ ናይ ሃገርካ ልኡላውነት ወይ ድማ መንነት ሃገርካ ከተንፀባርቕ ትፅዕር። ብብዙሕ መለክዒታት ፓብሊክ ዲፕሎማሲ ዝበሃል ኣሎ። ዝምድናትካ ምስ ዓለም ብኸመይ ኢኻ ተምዕብዮ? ሓደ ካብኡ ከዓ ስፖርት እዩ ማለት እዩ። እዚ ቢንያም ዘምፅኦ ዘሎ ድምር ናይቲ ዳርጋ 100 ዓመት ዝወሰደ ካብ 1937 ንመጀመርያ ግዜ ኤርትራውያን ኣብ ገዛእ መሬቶም ኣብ መግዛእቲ ጥልያን ስለ ዝነበርና ሽዑ ንመጀመርያ ግዜ ኣብ ሓመድ ብሽክለታ ክዝውሩ ክቀዳደሙ ፍቓድ ተዋሂብዎም። 1936 7 ማለት እዩ። ጌጋ ክላለይ ካብቲ ግዜ እቲ ክሳብ ሕጂ ክትድምሮ ከለኻ ናይ 87 ዓመት ዝወሰደ ዛንታ እዩ እዚ። ድሕሪ 87 ዓመት እታ ቀዳመይቲ ዓወቱ ቢንያም ኣብ ዓዲ ጥልያን ኣብ ዓዶም ከይዱ ስዒርዎ። መልሲ እዩ። ድሕሪ ዳርጋ 100 ዓመት ዝወሰደ ቃልሲ ሲ መወዳእቱስ ልዕሊኦም ምዃንና ክምስክረሎም ከይዱ ብዓዶም ማለት እዩ። እዚ ቀሊል ነገር ኣይኮነን። ናይ ሓበን ሓበን እዩ። በቃ ከም ሎሚ ሰብ ኣይተሓጎሰን፣ ከም ሎሚ ኣይነጠረን፣ ከም ሎሚ ሓጎሱ ወሰን ዘይብሉ መግለፂታት ክገብር እዩ ውዒሉ። ርኢኸዮ ኺ ትማል ዝነበረ ቅድሚ ትማል በስ ክሳብታ ብሰላም ዝምለሰና ኣቀባብሉ እውን ከመይ ክኸውን ንዓይ እሱ እዩ ዘሰክፈኒ ዘሎ ብሰዓት እዚ። መቸም ሓበን እዩ ነዛ ሃገር እዚኣ፣ ኩርዓት እዩ እዚ ሰብ እዚ። ሕረ ንቢንያም እኮ ብዙሕ መንገድታት ክትገልፅዮ ፀኒሕኪ። እስከ ብኣኺ ከም ሊድያ ብሰለስተ ቃል እስከ ግለፅለይ። ፅቡቕቲ ኻ እዛ ሕቶ። ንቢኒ ደኣ ጠቃር ብሎ ቀዳመይቲ፣ ጠቃር ጅግና፣ ሳልሰይቲ ኻ እንታይ እሞ ክብሎ? ሓበን ሃገር ብሎ። ፅቡቕ መግለፂ። ፐርፌክት። ሕራይ ቢንያም ግርማይ በዚ ሒዝዎ ዘሎ ብቕዓት ቀጠልያ ማልያ ሒዝዋ ክመፅእ ይኽእል ኢልኪ ትግምቲ ዶ? ብልክዕ ከም ኣብ ስፖርት ወላ ካ ከምቶም ኣዝዮም ክኢላታት ኣይኹን ደሓን ዝኾነ ናይ መረዳእታ ዓቕሚ ኣለኒ ይብል ከም ሰብ ብልክዕ ክሪኦ ከለኹ ካብቲ መጀመርያ ክሳብ ሕጂ እውን ማዕረ ማዕረ እዩ ዝከታተሎ ዘለኹ እቲ ዘለዎ ብቕዓት ብልክዕ ከምፃ እዩ። I'm 100% sure ማለት እዩ። ናብ 100 ሚእታዊት ዝኸደ ምትእማን ኣለኒ። ሕጂ እኮ ዝውስኖ ክልተ ናይ ጎልጎል ፀወታ ክህልዋ እየን፣ which is ሓንቲ እያ ከማን ክትከውን ዕለት 16 ትካየድ ማለት እዩ። ኣብኣ ዝምስክሮ ዓወት ከዓኒ ከገድሰና እዩ። ዛጊት በዚ ኸይድዎ ዘሎ ግን for sure በቃ ቀጠልያ ክድነና እዩ። ፅቡቅ ክራማት እውን ኮይኑና ዘሎ ቀጠልያ ናትና እያ። ኣራይት። እዚ ቢንያም ግርማይ ሒዝዎ ዘሎ ወይ ተቐዳዳማይ ቢንያም ግርማይ ሒዝዎ ዘሎ ብቕዓት ኣብ ቱር ዲ ፍራንስ ዘመዝግቦ ዘሎ ዓወታሲ ንዓና ንንኣሽቱ ኤርትራውያን ህፃናት ወይ ከዓ ንመንእሰያት ሕጂ ናይ ሕጂ ወለዶ ተረከብቲ ሃገርሲ እንታይ ዓይነት ሓበን ወይ ከዓ እንታይ ዓይነት ስምዒት ኣሎ? ውይ መግለፂ ይብሉን። ትሪኦ ኣለኺ ህዝቢ ብዝኸድካዮ ከምዚ ካልእ ዘረባ ይብሉን ዋኒኑ ገዲፉ። ኣነ ሕጂ ንኣብነት ኣብ ሞያይ ብዙሕ ስራሕ እየ ወንዚፈ በቃ ኮርሶ ክንርኢ እሞ ከዓ ምስ ህዝቢ እዩ ከዓ ሙድ ዘለዎ ገለ ኣብ ገዛ ኮንካ ክትርኢ ትኽእል ኢኻ DStv ገለ ገለ ብዮንድ ግን ምስቲ ስምዒት ናይቲ ህዝቢ ነብሱ ዝኸኣለ ቫይብ ወይ ከዓ ስምዒት ኣለዎ፣ ሓይሊ ኣለዎ። ዳርጋ ተወዳዲብካስ እሞ ንኺድ ዶ ሰዓት ትኣክል ኣላ ክንርኢ ገለ ኮይኑ ኩሉ ሰብ ስርሑ ወንዚፉ እዩ ዝኸይድ ዘሎ። ብዘይ ልብናስ በቃ ጉዳይና ኮይኑ ኩላና ብሓደ ሰሚርና። ሕጂ ርአዮ ኣብ ዓበይቲ እኳ ከምዚ ኣብቲ ሞያ ዘየለና እኳ ከምዚ ፅልዋ ዘሎስ ኣብ ሞያ ዘሎ ንኣሽቱ ወለዶ ማዕረ ክንደይ ክፀሉ ከም ዝኽእል ቀሊል ኣይኮነን። በዚ ጥራይ እውን ዘይኮነ ኣብ ዝሓለፈ እዋን ናይ ጅሮ ዲ ኢጣልያ ዓወት ሒዙ ምስ ኣተወ ዝነበረ ስምዒት ደሪዕሉ እንድዩ ኣብ ሰዓት እዚ። You have no idea። ቀሊል ነገር ክኸውን ኣይክእልን እዩ። ኤርትራ ብዘይካ ብሽክለታ ዝወዳደሩ ካልእ ዘይተፍሪ ከይትኸውን እውን እሰግየ። ብዝሒ ሓድሽ ወለዶ ከምዚ ቆልዑ ትሪኦም ምሽ ብዛዕባ ቢንያም እየ ዝኸውን ክብሉካ ከለዉ ቀሊል መልእኽቲ ኣይኮነን፣ ቀሊል ፅልዋ ኣይኮነን። ብዝሓለፈ እዋን ምስ ኤርቲቪ እውን ኣብዚኣ ኢንተርቪው ገይረ ነይረ ምስ ካልእ ቻነል ማለት እዩ። ኣብኡ ዘልዓልኮ ርእሲ እንታይ ነይሩ? ብራዚል ሲ ከም ሃገር ብኩዕሶ እግሪ እያ ትፍለጥ ኣብ ዓለም። ኣደ ኩዕሶ እያ ትበሃል ምሽ? ኤርትራ ከዓ ኣደ ብሽክለታ እያ ክትበሃል ድሕሪ ዝተወሰነ እዋን። እሱ ጥራይ እውን ዘይኮነ ቱር ዲ ፍራንስ ከምዚ ብቢኒ ተጀሚሩ ዘሎ ዓወት ከምዚ ኢሉ ዳኒ ዝኸፈቶ በሪ ቢንያም ከዓ ስቲናይ ዝብለሉ ዘሎ ኣብ ዝመፅእ እዋን ሲ ድሕሪ 10 ዓመት ኣነ እንታይ ይረኣየኒ ከም ሰብ ከምዚ ቱር ዲ ፍራንስ ዘሎ ሽም ተተኪኡ ዙር ኤርትራ ኣብ ፈረንሳ ዝብል ሽም ከይቅየር ከማን ስግኣት ኣለኒ። ብዝሒ ተወዳደርቲ እዞም ንሪኦም ዘለና ፕሮፌሽናል ተቐዳደምቲ ዘለዉ ንኣሽቱ ከም በዓል ሄኖክ ሙሉብርሃን፣ ናትናኤል ተስፋጽዮን ዘለዎም ዓቕሚ ምስቲ ዕድሚኦም እየ ድብል ዘለኹ እምበር እቶም ካልኦት ፕሮፌሽናልስ እውን ኣብ ዘለዎ ኣዝዩ ብሉፅ ብቕዓት ዘመዝገቡ እዮም። ድምር ናቶም ውፅኢት እዮም እውን እዚኦም። እቶም ድሒሮም ዝመፁ ሕጂ ናብ UCI ዝኣትዉ ዘለዉ እውን ብተመሳሳሊ እቲ ሓይሊ እንድዒ ገለ ዓይነት ድምር ዓቕሚ እዮም ከምፅኡ። ኣይ ዊሽ ኣብ ሓንቲ ጋንታ ጠሚሮም እውን ክሪኦም እደሊ። ኩሎም እቶም ኤርትራውያን ተቐዳደምትና ፕሮፌሽናል ኣብ ሓንቲ ጋንታ ኮይኖም ነንሕድሕዶም ተሰጋሲጎም ነቲ ዓወት ክእክብዎ፣ ብፍላይ በብዘለዎም ብቕዓት ማለት እዩ። እቶም ናይ ዓቐበት፣ ናይ ሽኳ ተቐዳደምቲ ከምኡ እውን ኣብ ሓደ ተጠርኒፎም ገለ ዓወት ከርእዩና ብዙሕ ራኢ ኣለኒ፣ ብዙሕ ትንቢት ኣለኒ። ገለ እምበር ከማን ቀሊል ነገርሲ ኣይኮነን ማለት እየ። ተቐዳዳማይ ቢንያም ግርማይ ማለት እዩ። ነዚ ብድሕሪኡ ዝነበረ ተቐዳዳማይ ፊሊፕሰን ብክንደይ ነጥቢ ቀዲምዎ? ዛጊት ክሳብ እዛ ናይ ሎማዓንቲ ሕጂ ዝተወደአት ፀወታ ክንሪኦ ዝፀናሕና፣ ወላ መበል 13 ስቴጅ ከዓ ኣብኡ እውን ምስክር ክኸውን ማለት እዩ። 95 ነጥቢ ኮይኑ ኣሎ እቲ ፍልልይ። ትማል ክሳብ 107 ነይሩ፣ ሕጂ ከዓ ናብ 95 ጎዲሉ። ምክንያቱ ሎማዓንቲ ቀዳማይ ኮይኑ እዩ ፊሊፕሰን ወሲድዋ። ከም ተፃዋታይ ንፉዕ ተፃዋታይ እንድዩ ፊሊፕሰን። ንዓና ግን ወላ ሓንቲ ኣይኮነን፣ ምክንያቱ ቢንያም ኢና ኣብዚ ግዜ እዚ ሲ ዘለና። ሕጂ ስክፍታታት ዝስምዓካ እዩ፣ ነጥቢ ክወስድ ከሎ፣ ብፍላይ ናይ ሎማዓንቲ ዝነበረ ሙድ ሲ ክወስዳስ ሙሉእ ብሙሉእ ኣድህቦና ናብኡ እዩ ነይሩ። ክወስዳ እዩ ዝብል እውን ልዕሊ 90 ሚእታዊት ግምት እዩ ነይርና። እቲ ዝገብርዎ ዘለዉ ግን ክሳብ ክንደይ እዩ ኣስጋኢ እዚ ሰብ እዚ ንዕኦም ይረኣየካ። ማዕረ ክንደይ ቢንያም ስጉኣት ምዃኖም ክዓጽውዎ፣ ክሽፍንዎ፣ ንኸይዕወት ክጽዕሩሉ ይወዳደቡ ኣለዉ። ንበይኑ እዩ ግን ዝጋደል ዘሎ። ወላ እኳ ከም ሓቂ ክንሪኦ ከለና ኢንተርማርሸ ከም ጋንታ ድኽምቲ ጋንታ እያ ክትሪኣ ከለኻ። ባዕሉ እዩ ዝጋደል ዘሎ፣ ባዕሉ እዩ ዝጽዕር ዘሎ። ሰውራዊ ተቓላሳይ እዩ እየ ክብሎ ዝኽእል ከማን ኣነ። እቲ ዘለዎ ብቕዓት ገርመኒ እዩ። ኩሉ ብድምር ክትሪኦ ከለኻ እዚ ዝኸዶ ዘሎ ቀሊል ነገር ኣይኮነን። ኣምላኽ ጻማ ጻዕሩ ከዓ ኣይከሎን። ሓቂ ዘረባ ሰለስተ መዳልያ ክትረክብ ኣብ ሓጺር እዋን እኮ ቀሊል ኣይኮነን። ዛጊት ንሱ እውን ብመዳልያ ንሱ እዩ ዝመርሕ ዘሎ። ሓንቲ እውን ኣይከልአና ንኸውን። ሱፐር ሃትሪክ ሰሪሑ መቸም መጸና ኸውን እዩ። ፊሊፕሰን ከዓ ከም ተቐዳዳማይ፣ ንፉዕ ተቐዳዳማይ እዩ። ኣቐዲምና ንሪኦ ነበርና ብቕዓት ናቶም፣ ወላ እውን ዘለዎ ብቕዓት እንታይ ይረኣየኒ ሕጂ? ናይ ቢንያም ሓይሊ ሲ ከምዚ ኣብ ወርቂ ተፈቲኑ እዩ፣ ኣብ ሓዊ ተፈቲኑ እዩ ወርቂ ሲ ብሉጽ ምዃኑ ዝረአ ምሽ። ቢንያም ከዓ ምስ ብዙሓት ሓያላት በዓል ቫን ኣርት ቀለልቲ ተጻወቲ ኣይኮኑን ኣብ ጥቕኡ ዘለዉ ገለ። እዚኦም ናይ ሽኳ ተቐዳደምቲ እዮም። ነዚ ብቕዓት እዚ በዲሁ መሊኽዎ ምስ ኮንፊደንሱ ምስ ርእሰ ምትእማኑ ነቲ ፀወታ ክቕልሶ ምኽኣሉ ቀሊል ነገር ኣይኮነን። ልዕሊ ኩሉ ካብቲ ዘጋጥም ዘሎ ሓደጋታት ከይስበረና ከይጉዳኣና ንሱ እዩ እቲ ስክፍታ። ብጥዕንኡ ክመፀና እዩ እቲ ቀዳምነት ንሕና ንምንዮ ነገር። ድሕሪኡ ግን እታ ከምዚ ዓወት ዘይንፀግብ ኮይና እቲ መዳልያ ጥራይ ኢልናስ መሊስና ቀጠልያ ምስ ኣምፀኻስ ክዕቅባ ኸዓ ዝያዳ ተኣሽሙ ንገብር ዘለና። ኣምላኽ መቸም እቲ ፃማ ፃዕሩ ኣይከልኦን፣ ክዕወት እዩ። በቃ ሓበን ሒዝና ኸዓ ክመፅ እዩ ስብል ኣነ ማለት እዩ። ሓራይ እሞ በዚ ኣጋጣሚ ዮሃና ነቲ ሓቂ ዘረባ ከምዚ ገለ ነገር ይስማዓካ። እንታይ እዩ፣ ነዛ ሃገር ናይ 100 ዓመት ዝወሰደ ቃልሲ እዩ ዘለዋ። ጌና ሰላም ዘይረኸበት ዘይቀሰነት ሃገር እያ። ገለ ህዝቢ ኩሉ ግዜ ኣብ ኣይረሃዎን። መቸም ከምቲ ንደልዮ እፎይ ኣይበልናን፣ ከም ህዝቢ ኣይቀሰናን። ከምዚ ዘሕብን ነገራት ክትርኢ ከለኻ ግን ቀዳሞት ዝረኣዩኒ ንዓድ ሰማእታት ኤርትራ እዮም። ነዛ ሃገር ዝወደቑ፣ ጽባሕ ንጎ እንታይ ኣሎ፣ እንታይ እዩ ክመጽእ ንዘይፈለጡላ፣ ብዕላማ ብእምነት ዓወት ክመጽእ እዩ፣ ሃገር ክትመጽእ እያ ኢሎም ኣብ ሜዳ ዝጠፍኡ፣ ትማል ንውሕስነት ዝጠፍኡ፣ ትማል ትማል እውን ንኣሽቱ መሳቱና ዝኾኑ መንእሰያት ነዛ ሃገር ዝተኸፍሉላ፣ እሱ እዩ ዝረኣየኒ። ቅሰኑ ኣብ መቓብርኩም ምሽ ኣሎ፣ እዚኦም ተወሊዶም ኣለዉ። በቃ ቢንያማት ተወሊዶም ኣለዉ። እዛ ሃገር ብኹሉ መለክዒ ከዓኒ ምስ ዓለም ዘለና ርክብ ከምዚ ክንዕብልሎ ኢና ከማን። ዝምድናና ክነዕቢ ኢና ጥራይ ዘይኮነስ ክንዕብልሎ እዩ። እቲ ኤርትራዊ ዓቕምን ሓይልን ብላስት ዝገብረሉ ወይ ዝትኮሰሉ መድረኽ መጺኡ ዘመንና እዩ። በቃ ቅሰኑ ሰማእታትና። ብዓቢኻ ህዝቢ ኤርትራ ዝገብሮ ዘሎ ጻዕሪ ነፍሲ ወከፍ ወላዲ፣ ነቲ ስድራ ቤት ቢንያምሲ ብጣዕሚ ኢና ነመስግኖም በዚ ኣጋጣሚ። ብፍላይ ከዓ ኣቦኡ ፍቕሪ ስለ ዝጸንሖ እዩ ንደቁ ናብኡ ክኣትዉ ኣተባቢዕዎም። ሳልኡ ከዓ እዚ ኩሉ ርኢና ምሽ። ነፍሲ ወከፍ ወላዲ፣ በቃ ድሌታት ወይ ዓቕሚ ናይ ደቁ ካብ ንግሆ ተረዲኡ ኣብቲ ዘድምዓሉ ክደፍኣሉ ይሓይሽ። ትምህርቲ እንዲኻ ትብል፣ ኦፍ ኮርስ ትምህርቲ ቀዳምነት እዩ፣ ግን ነቲ ዝያዳ ከድምዓሉ እኽእል እዩ ዝብሎ ሞያ ኣብ ሞይኡ ይሓንብስ እሞ እቲ ሰብ ባህጊ ምስ ዘለዎ ምስ ፍቕሩ እንተ ደኣ ይወፍሮ ኣሎ ነቲ ስራሕ ግን ዓወት ሒዙ እዩ ዝመጸካ። ምኽንያቱ ካብ ልብኻ ትምንዮ ነገር ስለ ዝኾነ። ራእዩ እዩ ንቢንያም እዚ ንሪኦ ዘለና ሕጂ። ባህጉ እዩ። ናይ ቅድሚ 3-4 ዓመት ዝገበሮ ኢንተርቪው ሲ ድሕሪ 3-4 ዓመት ሲ ቱር ዲ ፍራንስ ክሳተፍ ይኽእል እየ፣ ግን ምስታፍ ደይኮነስ እንታይ ሒዝካ ትመጽእ ካብኡ ኢልዎ ምሽ። እዚ እዩ ኸዓ እቲ ውጽኢት። ስለዚ ነፍሲ ወከፍ ወላዲ በቃ ኣብ ዘድምዓሉ ንውላዱ ሞራል ክህብ፣ እቲ ዓወት ከዓ ብኩሉ መለክዒ ክነምፅኦ ከዓ ናባና እዩ። በቃ ኣምላኽ ሃገርና ይባርኸልና ብዓብዩ። ኣሜን። ስለቲ ግዜ ክሰዊእኪ ነዘን ሕቶታት ዝመለስክኒ፣ ከምኡ እውን ከምዚ ተፅቡቕን ሰፊሕ መብርሂ ክብክኒ፣ ቴንክ ዩ፣ የቐንየልና። የቐንየለይ፣ የቐንየለይ። ሰላም ሰላም ክቡራት ተዓዘብትና፣ መደብና ከመይ ጸኒሑ? እዚ መደብ እዚ ከምዚ ዝረኣኹሞ ንኩሉ ሰብ፣ ንክንደይ ሰብ ሓቲትና፣ ንክቡራት ስነ ጥበባውያን ከምኡ እውን ንካልኦት ሰባት እናሓተትና ዘካየድና ዕላል ነዚ መስል። ደጊመ ደጋጊመ ንብንያም እንቋዕ ሓጎሰካ ክብሎ ይፈቱ። ምስ ኩሎም ስድራ ቤቱ፣ ምስ ኩሎም ፈተውቱ፣ ከምኡ እውን ንህዝቢ ኤርትራ እንቋዕ ሓጎሰካ የውሃና ክብሎ ይፈቱ። መደብና ስለ ዝተኸታተልኩሞ የቐንየለይ፣ ካብ ልቢ የመስግን። የቐንየልና። ቻው። He's a black diamond, shining bright. Biniam Girmay.